ሳልሞን ኢንተርቴይንመንት። ሳልሞን፣ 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 ሳልሞን። ብፍላይ እዛ ናይ 2015 ናይ ጉንበት ናይ መበል 25 ዓመት ሓረግ ምስልና ትብል ናሆም ዝሃቦ፣ ካብ መጀመርያ ትሕዘ ስጋዕ መጨረሻ ኣብቲ ምምማይ ናይ ኮሚተ ገለ ተኸታቲለ እያ። እታ ዝበለጸት ስራሕ ብናተይ ወገን ማለት እዩ። ኣብቲ ግዜ እቲ ንዓ ምስ ሃብኳ ነይረ። ኣጋጣሚ ኮይኑ ንስታዲየም ኣይሓለፈትን ናቱ፣ ኣብ ሲኔማ ሮማ ጥራይ ተራእያ። ግን ብጣዕሚ ትሕዝቶኣን ዋላ ገለ ንዓይ ብልጽቲ ኮይና ተሰሚዓትኒ ንሳ። ስነ ጥበባዊ ስርሓት ናይ ሓርነት ወረደ መጀመርያ ኣነ ዘይተመርዓዉ መርዓውቲ ምስ ረኣኹዋ እየ ንሓርነት ወረደ ክፈልጦን ክረኽቦን ክኢለ። ነቲ ኣብኡ ዝረኣኹዎ ብምሉኡ ዝተገበረ ኸኣ ኣዝዩ መሃርን መጻኢ ዘለዎ ሰብ ከም ምዃኑ ስለ ዝፈለጥኩ ተላሊና። ብዛዕባ እታ ፊልም ኸኣ ብዙሕ ተዘራሪብና። ካብተን ዝምስጣኒ ፊልምታት ከም ምዃነን ከኣ ብኣኡ ኣቢልና ብድሕሪኡ ክሳዕ እዚ ሕጂ ዘሎ እዋን ከኣ ምስኡ እንዳተዘራረብና ኣብቲ ናይ ማሕበራዊ መንገዲ ናቱ ይኹን ኣብዚ ናይ ንሱ ዝሰርሖ ስነ ጥበባዊ እንዳተዘራረብና ንኸይድ ኣለና ማለት እዩ። ሓርነት እንታይ በሃላይ እሞ? ሓንቲ ምስላ ኣላ፣ ሓርነት ወረደሲ እንታይ ኣበሰ ትብል ኣላ፣ ክንዛረብ ክንላገጽ ከለና ንብሎ ብኣፉ ማለት። ምኽንያቱ ሓርነት ሓንቲ ነገር ኣይኮነን፣ ምስኪን እዩ፣ ተማእዚዙ ዝኸይድ እዩ፣ ኣብ እቶ ዝበልካዮ ዝኣቱ እዩ፣ ኣብ ሕውነታዊ ፍቕሪ ኮላይ ንኹሉ ሰብ ከዛምድ፣ ንኹሉ ሰብ ከተሓቋቑፍ ዝደሊ ብዙሕ ነገራት ጽቡቕ ነገር ኣለዎ። ኦኬ፣ ጽቡቕ ሕቶ እዩ። ኣብ መብዛሕትኦም ስነ ጥበባውያን ሃገርና ማዕረ እቲ ዝደኽምዎን ዝሃልክዎን ረኽቡ እዮም ክብል ኣይክእልን። ናይ መብዛሕትኦም ህይወት ተዳሪናዮ ዳርጋ እዚ እዩ ክበሃል ዝኽእልሲ ኣይኮነን። ዳርጋ ብዙሕ ክስታይ የብሎም። እቲ ናቶም ረብሓ እንታይ እንተረኣየልና እቲ ተቐባልነት፣ ተፈላጥነት፣ ኣብ ህዝቢ ዘለዎም ፍቕሪ እዩ። ስለዚ ናይ ሓርነት ወረደ እውን ካብ ዝፍለ ኣይኮነን። ብቐረባ ብዙሓት ስራሓት ናይ ሓርነት ወረደ ፈልጦም እየ። ስቲል ክሳብ ሕጂ ዘይወፁ ስራሓት ኣለዉ። ኣዝዮም ጸለውቲ ክኾኑ ዝኽእሉ ብዙሕ ነገራት፣ ሃገራዊ ክኾኑ ይኽእል፣ ኣብ ፍቕራዊ ክኾኑ ይኽእል፣ ክሳብ ሕጂ ይቀርቡና ኣለዉ። እንታይ እቲ ምኽንያት ተራእየልና? ፊናንሳዊ ጸገም እዩ፣ ናይ ባጀት ሕቶ ማለት እዩ። በቲ ዘለዎስ እቲ ዝዓበየ ጸገም ማለት መሓንቆ ክኾን ይኽእል። ካልእ እውን እቲ ዝምልከቶ ኣካል እውን ዕቱብ ቆላሕታ ተዝገብረሉ። ብዙሓት ናይ ሓርነት ወረደ ስራሓት ኣለዉ። ኣዝዮም ብፍላይ ናይ ሃገራዊ በዓላት ክቐርቡ ዝኽእሉ ብጣዕሚ ብሉጻት ዝኾኑ ስራሓት ኣለዉ። ነዚኦም እውን እቲ ዝምልከቶ ኣካል ዕቱብ ቆላሕታ ሂቡ ጠመተ ተዝገብረሎም እውን ዝያዳ እውን ኣብቲ ሓደ ብዓብዩ ኣብቲ ስነ ጥበብ ሃገርና ሓደ ኣበርክቶ ምሃለዎ ነይሩ። ካልእ ንዑ እውን ዝሕገዘሉ መንገዲ ምኾነ ነይሩ። ካብኡ ብተወሳኺ እውን ኩሉ ዝምልከቶ ኣካል ጥራይ ዘይኮነ ዋላ እቲ ህዝቢ እውን ንባዕሉ ዝያዳ ሞራል ምትብባዕን እቲ ዓቕሚ ዘለዎ እውን ብፊናንሳዊ ሓገዝ እንተዝግበረሉ እሞ እቲኦም ደብተር ተዓፅዮም ተሪፎም ዘለዉ ስራሓቱ ኣብ ቀረባ ግዜ ብዙሓት ስራሓት ምርኣናሉ ነይርና ክብል እኽእል ማለት። ስለዚ እዚኢታት ተዝግበር ነይሩስ ዝያዳ ኣብ ዝበረኸ ደረጃ ክበፅሕሲ ይኽእል ኢለ ሓስብ ማለት እዩ። ሓስብ እውን ጥራይ ዘይኮነ ክገብሮ እውን ይኽእል እዩ። እዚ እንተ ደኣ ተገይሩ ማለት እዩ። ኣብዚ ዝብለካ ዘለኹ በቃ የለን ኣይኣትን እየ። ከምዚ ዘጋጥመኒ ነይሩ። ኣንታ ናይ እሱ ዘገልግል እንዳበልኩ ከለኹ ሓደ መዓልቲ ኣንታ እሱ እዚ ደራፋይ ይኣቱ ኣሎ በጃኹም ኣነ ምስ የለን። ምስኦም የብል ቁሩብ ከኣ ይብል እየ፣ ይጓሰጥ እየ ማለት ሓያለ ይብለካ ዘለኹ ግን ዓቕመይ ይፍትን እየ። ብኸምዚ ነዊሕ ሓሊፈ ግን ሓደ መዓልቲ መንግስትናን ዕድለይን ኣይተጋደፉንን። ገዛ ሂቦምኒ። እታ ናይ ኣጋጣሚ ናይ ገዛ ከበልዓልካ ግን እታ ናይ ገዛ ኣረኻኽባ ከዓ ኣብኡ ከለኹ ንግር ከብለካ ናብ ስታይ ከም ዝብለካ እንዳበልኩ ከለኹ ካብ ሱዳን ዘምጻእኹዋ ሞባይል እያ። ነዊሕ ስታይ ገይረ ሱዳን ተሓኪመ ምስ መጻእኹ ከዓ ገዛ ስኢነ ከዓ በቃ ግደፎ ማዘረይ ወላዲተይ ንደቀምሓረ ከይዳ ጸኒሓትና፣ በቃ ትም ኢልካ ዝረኸብኩ ከም ዝብለካ ዘለኹ፣ ኣብታ ናይ ቤት ፍርዲ ኣብኣ ድቅስ፣ ሓደ ሓደ ግዜ ከኣ ቀትሪ ሲኔማ ድቅስ፣ ኦድየን ማለት እዩ። ናይ ኦድየን ከኣ በቃ ይፈቐደሉ ተባሂሉ ዳርጋ ምሻለክ። ከምዚ በቃ ነቲ ዋርድያ ገለ ምለ፣ ኣታታይ እኳ ገለ ኢለ እየ ዝኣቱ፣ በቃ ቀስ እባ በል ኣይተብሉን ገለ እየ ዝብል። በቃ ቀትሪ እንድሕር ባር ዓው ኢሉሲ፣ ከይርብሽ በቃ ከምዚ ናተይ ገይረ ወሲደ። ሕጂ ከምዚ ኢለ እንዳበልኩ ከለኹ፣ ሓደ መዓልቲ ሞባይለይ ኣይብሎምን እየ። ቻማክ ኢሉኒ እንድዒ። ቻማክ ድዩ ዋላ ከመይ ተቐምቂሙ ነይሩ ይፈልጥን። ጥዋሕ፣ ጥዋሕ፣ ጥዋሕ ኣቢሎም ከዛ ሓሬ ኣኽ፣ ምስኪን ድዩ ኣኽ። ጥራይታ ሞባይል መንጥሎ ኢሎም ጥዋሕ ኣቢሎም። ጥዋሕ፣ ጥዋሕ እዮም ኣቢሎም። ኣክቲቫት በቃ። ሞባይለይ ወሲዶማ፣ ኢለ በዚተይ ተጋሃጺጸ ገለ መለ ገለ ናብዚ ቃኘው ገዛ ሃቡኒ ኢለ ይልምን ነይረ። ተበልኩም ሰንቢዶም ዋላ ንሱ። ዝኾነ ኣብኡ እንዳ ተጸፈኹ ከለኹ ኣብቲ ናይ ቃኘው ተኺለ ናብ ስርሒት ሰለስተ፣ እዚ ማእከል ማለት እዩ፣ ናብኦም ከይደ፣ ጸጋይ ተኽሉ፣ ወኪል ጀነራል ማለት ናይቲ ምምሕዳር፣ ከይደ ትዝርብ ምስ ኣበልኩ ሰንቢዱ፣ ዘይትርስዓኒ ከማን በኽየሲ፣ ዋላ ንሱ ምጽዋር ስኢኑ፣ በቃ በኽየ፣ በቃ ናይ ፋዘረይ ገለ ኩሉ በቃ ተራእዩኒ። ኩሉ ዘሕለፍኩ ዋላ ሕጂ ክዝክሮ ከለኹ ስታይ ዝገብር። ኤኒወይ፣ እቶ ኢሉኒ። እዚኣ እታ ተገድስ። እቶ እዚኣ ሓረ ኢልና፣ ሓረ ኢለ። እትዎ ኢኻ እስኪ ናብ እቶም ሓለፍቲ እሞ፣ ንሓርነት ኢልዎ፣ ሕራ ኢሉ፣ መድሃኔ እያ ሽማ እታ ወዲ። መድሃኔ እትዎ ገለ ኢልዎ፣ ሕራ ኢላ ኦፕሬተር እዩ። ሕራ ዝዓርከይ፣ ቧዕ፣ እንታይ ደሊኻ ኢሉ። ገዛ ደልየ ኢለ። ዋው፣ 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 ሓቃ፣ ሕጂ እዚኣ ክትፈልጣ ዘለካ፣ ሰለስተ መዓልቲ ይበላዕኹ። ድቃስ፣ ሓንቲ መዓልቲ ምስ ኣንቲኮ፣ ይዝክራ እየ ኣንቲኮ፣ ንዓና ኢሉ ካብ ዋርሳይ ወሲድኒ፣ ማይ ሰሓ እንዳሰተኹ እየ። ብሰንኪ ድቃስ ማለት እዩ። እንታይ ይፈርሕ ነይረ እስኪ? የብሎ ዝርእሰይሲ ከምዚ ከይልቁስ፣ በቃ ከምኡ ይሓስብ ነይረ። ቋዕ ከማን ኣይከደን። ኣብኣ ደቂሰ ኣነ ኣብዚኣ ክድቅስ እየ ኢለ። ኢለ በቃ ኣንቲኮ ኣብ ተሲኣትኒ ሰዓት 6 ገለ ኮይኑ፣ ሽዑ ከም ዝተበልኮ እቲ ርእሰይሲ ከምዚ ገምገም ዝብል ዘለኹ ይስምዓኒ። ኤኒወይ፣ ናብዚ ወዲ ከኣ ጾም እየ ዝኸይድ ዘለኹ፣ ዝብለካ ዘለኹ፣ ተፈጋጊኤ ገለ መለ ገለ ኣለኹ፣ ተቢለ፣ ተሓጻጺበ ገለ ብኡ ኣትየ፣ በቃ ዝረኣየኒ ዘሎ መግብን ድቃስን። እዛ ወዲ ብለካ፣ ባ፣ ገዛ ዲኻ፣ ዲኻ? እወ። ወ፣ ደሓን ትዛረቦም፣ ብለኒ። ዋ፣ ኣታ ዕድልካ ክጽብቕ። ኣኼባ ጸኒሖምሲ ይሓልፉ ኣለዉ ኢሉ፣ በዓል ወዲ ስኞራ ገለ ነይሮም። ኣብኡ ይሓልፉ ኣለዉ፣ ይወጹ ኣለዉ ኩሎም። ዋ፣ ዕድልካ ክጽብቕ እዛ ወዲ፣ ገለ ኢሉ። ወይስ ገለ ኢሉ። መን ኢኻ እሞ ክንዛረቦም? መን ኢኻ እሞ? በዓል ሓሊባ እዮም ነይሮም። መን ኢኻ እሞ ሽምካ? ገለ ኢሉኒ። ሓርነት ወረደ። ኣህ! ከም ስርዓት እብለካ ኣለኹ ሰንቢዱ። ሽዑ እየ ስነ ጥበባዊ ምዃነይ ዝተሓጎስኩ። ኣህ! ሓርነት ወረደ እስኻ ኢኻ? እስኻ ኢኻ ሓርነት ወረደ? ስመ ኣብ ወወልድ ወመንፈስ ቅዱስ። ዘይተመርዓወ መርዓውቲ ደረስካ? ኦ፣ እስኻ ኢኻ እቲ ኣብ ጋዜጣ ከምዚ ትጽሕፍ? ዓሰብ ብሰንክኻ ነዊሕ ገይረ ኢሉኒ። ናትካ ጽሑፋትን ናትካ ስታይል ግን ንዓይ ድርዒ ኮይኑ። ኣብኡ እየ ነይረ፣ ናብዚ ተቐይረ። ኣብኡ ወዲ፣ እቲ ወዲ ከማን መድሃነሲ ኣብ ማይ ነፍሒ መሃር ነይሩ እንተዘይተጋግ። በቃ ሰንቢዱ ገለ ንዓይ ኢሉ ብለካ ኣለኹ ኪድ ኢሉ ኣክሽነይ ርእይዎ ድዩ ገለ ገለ ንዓብላ። ኣንታ ትፈልጦ ድዮ? ኦ፣ ወዲ ወረደ ንፈልጦ ኢና። ንዓ እስኪ፣ ንዓ እስኪ። ባ ክትነቕፈና እስኻ ዳ? ክተዋርደና? ዋ ጋዜጠኛ ንፉዕ እንዲኻ። ኣነ ዳ ጨሓም ገለ መለ ጽበየካ ኣለኹ ኢሉ። ንውሕ ዝበለ ገለ ጨሓም፣ ዓብዪ ሰብኣይ በሪሕ። እስኻ ኢኻ ትጽሕፎ እዚ ጽሑፋት። በስመ ኣብ ወወልድ ወመንፈስ ቅዱስ። ንዓ በል ብላዕ ኢሉ። ተማም ገይረ እብለካ ኣለኹ፣ ዓደሰይ። ስታይታ ጣዕ ኣቢሉ ሕምባሻ። ጣዕ ኣቢሉስ፣ ንወላ ኣቢሉ ይብንስ። ትበላልዐ ኬፍ ሂቦም። ጠቕሊለ፣ ጠቕሊለ፣ ጥዋዕ ኣቢለ። ነዛ ሕምባሻ ኸዓ ጥዋዕ ኣቢላ። እዚ ኸዓ ብስታይ ግበሮ። ኣብዚ ኸዓ ሕዘልካ እሞ ጽናሕ። እዚ ኸዓ ናትካ እዩ። ገለ ኢሉ ሓንቲ ሕምባሻ ኸዓ ጣዕ። ጸጋጊበ ሽዑ በለ፣ እንታይ ደኣ ኢለ። ዋዕ! እንታይ ኢኻ ኸዓ? ኣቦኻ ኸዓ ስዉእ እዩ። ዋዕ! ክቡኻ ኣለዎም ንዓኻ ዳ። ክቡኻ እዮም ከዓ። ክቡኻ እዮም ሓለብትና ገለገለ ኢሉ በቃ ክዛረበልካ ኢሉ። እዚ ወዲ ብለካ ኣለኹ፣ ቅጫ የብሲልለይ። ከይዱ ተዛሪቦ። ዋ፣ እዚ ከምዚ ዝገበረ፣ ከምዚ ዝገበረ፣ ከምዚ ዝገበረ። ኣነ ዘይዝክሮ ጽሑፋት ኣርያ ዘኪርኒ ፊልም። ወረደ ዝኣትዋ ብለካ ኣለኹ። ከይደ ሽዑ ሂቦም በል ኣብዚ ንግዜኡ ሕዚ ኢሎምኒ። ንሶም ምስ ተቐየሩ ኸዓ፣ ዝብለካ ዘለኹ ገዛ ተረኪበ። ሕጂ እዛ ብወገና ኸዓ ንእሽተይ፣ ቁሩብ ጸይባትኒ እምበር፣ ናተይ ናይ ሓዳረይ ኢላ ዝተፈለየት ማለት እዩ። እቲኣ ኸዓ ናይ ማዘረይ ስታይ ኮይና፣ ሕጂ ከም ዝበልኩኻ እዩ ሓወይ። ምኽንያቱ መኾርመይ፣ ብለኒ ኢለ ማለት እዩ፣ መኾርመይ ይነበረኒ ኢለስ፣ ብዙሕ ዘዘራግሕ ኣቢሉ እዩ፣ ግን ንዓኻ ግን ከም ክቡር መጠንሲ፣ ኣንቱም ሰባት እዛ ገዛይ ጸቢቡ እኮ፣ እዚ ቃለ መጠይቕ ኣቋሪጸ ኣለኹ፣ ንስኻ ዳ ብቑዕ ዘይኮንካ እውን ክብለኒ ክእል እዩ ዝብል ጥርጠራ ከዓ ነይርኒ። ሕራይ፣ ሕራይ፣ እስኪ ዕላልካ ጥዑም እዩ ዘሎ። ቅድሚ ሕጂ እውን ዘጋጠመካ ፍጻሜታት ነይሩ፣ ኣብ ኢምፔርያል ዘጋጠመካ ፍጻሜታት፣ ከምኡ እውን እዛ ዘይተመርዓው መርዓውቲ ንዘረስከ ብዛዕባ እዚ እስካ እዋ፣ ዘይተመርዓው መርዓውቲ ከም ዝብለካ ዘለኹ እዩ። ናይ ኢዮባ፣ ከም ዝበልኩኻ ሓደ ካብኡ እዩ። ድሕሪኡ ምስ ሲኔማ ቅድሚ ምርኣያ፣ ሕጂ ከርቲት እየ ከም ዝብለካ ዘለኹ፣ ከይተመሳሕኩ ውዕል፣ ትሰልዲ የለን። ላዕልን ታሕትን እየ ከዓ ዝብል፣ ሚልክያስ ገይሹ ኣሎ ገለ ብሉኒ፣ የማነ ኣኽሊሉ ኣብኡ መጽእ ዝኸፍቶ ስእን መፍትሕ፣ ሱሌማን ኣብኡ መጽእ ገለ። ሕጂ ነዚኦም ከዋህድ ላዕልን ታሕትን ክብል ኣለኒ። ካፕቸር መግበሪ ካብ ሑሴን፣ ሑሴን ሽማ ወድላ፣ ካሜራ ንእሽተይ እዘን ካፕቸር መግበሪ ምሽ ኣለዋ፣ ናተን ሃበኒ ኢለ፣ ሕራይ ኢሉ ሂብኒ። ሕጂ ኣብ ኦድየን ኮፍ ኢለ ከለኹ፣ ሓደ ብዛዕባ ፍቕሪ ፊሊ እዩ ሽሙ፣ ከም ናትካ እዩ መኹስኻይ። ሓንቲ ጓል ፈትይዋ፣ ኣፍቂርዋ፣ ሽማ ኣብ ዘየገድስ፣ እዋ፣ እታ ጓል ከዓ ኣይፈተወቶን። ሕጂ ሙሉእ መዓልቲ እስኻ ዕላል ኣይትቐይር ጥራይ ኣይትበሎ እምበር፣ በዓል ኣሌክስ ከማን፣ ኣሌክስ ደራሲ፣ እሱ ከማን ኣሎ። ዕላል ቀይር ኣይትበሎ እምበር፣ ብዛዕባ እታ ጓል እንድሕር ዝዕለካ ኣልዩ፣ ትሰምዖ ኣለካ። ተቀይር ገለ ተኢልካዮ ከዓ፣ ጣጣ ዋላ ክኣትወካ ይኽእል እዩ። ክንዲ ገለ ከዓ ዝኾነ ነብሱ ክፅብቅ ገለ። ሕጂ እታ ጓል ሽማ እንዳጠቐስ፣ ከምዚ ገይራትኒ፣ ከምዚ ገይራትኒ፣ ኣታ ግደፈና እንዶ ንስኻ ኸ ጠሚና ኣለና ገለ ብሎ ኣለኹስ፣ ምስ ካሜራይ በዚ ኣሲርያ ዘለኹ። ሓፍ ኣብለኒ ኣሎ ብለካ ኣለኹ፣ ከምዚ ገይረ ክሕዞ ክብል፣ ነታ ካሜራ ንኸምዚ ገይረ ጣዕ እብላ ኣለኹ። ሕቖይ ይብል ማለት እዩ። በቃ ሕቖይሲ ትስምዓኒ ገለገለ። በቃ ተኺለ ምሉእ መዓልቲ እታ ካሜራ ንጽባሒት እየ ዝመልሰላ ማለት እዩ። ሕቖይ ስታይ ስለ ዘበልኩ ዘይኮነስ ኣጋጣሚ ተራኸብና። ኣብ እንዳ በረኸት፣ ቤት ሙዚቃ በረኸት መንግስተኣብ ኣብኣ ግደፈለይ ኢሉኒ ትሕዝዮ። እተን ኣዋልድ ኣብላኻ እየን ኢልኒ። ሰበይቱ ንፊፊ፣ ስነ ጥበባዊ ፊፊ ማለት እዩ። ሰበይቱ ሳምራዊት እያ። ኣብኡ ኣላ እፈልጣ እየ ኸዓ። ንሳ ኸዓ ቀደም ብሓንሳብ ንሰርሕ ነርና ምስ በዓል ዳዊት እዮብ ገለ ኩለና ማለት እዩ። ትቕድም። ብኡ ስለ ትፈልጠኒ ኸዓ ንፍዕቲ እያ ነይራ። ዋላ ሓደ ንበዓል ሳምራዊት ክበልካ ማለት ኢለ እዮ። ከይደ ነዛ ካሜራ ተሰኪመልካ ንጽባሒቱ ከይድ ጭሕሚ ኣሎ። እታ ቁሩብ እታ ናይ ሕቖ ኸዓ ናይ ትማሊ ቁሩብ ትሕዘኒ ኣላ። እናበልኩ ገለ መጽእ ኩሉ ገጸይ ድኻም ኣሎ። ጨሓምሓም ኢለ እዚ ጸጉረይ ገለ መለ ከም ዝብለካ ዘለኹ ድርዕቶ፣ ካብ ቁሪ ድዩ ዝከላኸል ካብ ጸሓይ ዝከላኸል ኣይርዳእካን እዩ። መዓት ድርዕቶታት እዩ። ኣርማድዮ ምልእቲ እየ ተሰኪመ ዘለኹ። ቦርሳ ብዙ ምጽእ ምስ በልኩ ጠዋሊ ኣብኣ ከለዋ ኮምፕሊት ዝብለካ ኣለኹ። ኣነ ይፈለጥኩ እንዳሕራይ እዩ ዝርዳእኒ። እቱ ምስ በልኩ ሳምራዊት ኣላ። የላን፣ የላን። ዋ፣ ሑሴን ትፈልጦ ዶ? ኖ፣ ኖ፣ ኣይንፈልጦን ኢና። ዋላ ሓደ ኣይቀረብኩለን። እንታይ ደኣ ገብረ ኣብ ኢዱ ክበለኒ ገለ ኢለ፣ እንት ኢለ፣ ከምዚ ናይ ሎሚ ኸኣ ኣበይ ኣለኻ ገለ ገለ ትብለኒ ኢኻ። እንካ ዝዓርከይ ኢለ፣ ኩሉ ማለትሲ ሞባይል ኣይነበራን ዘይኮነስ፣ ኩሉ ኣይሓዞን ነይሩ። ኣነ ንባዕለይ ኣይሓዝኩን፣ እንካ ኢለ ይህቦ። ይህቦ፣ እቲ ዘጋጠመኒ እውን ከም ኣጋጢሚኒ ገለ ኢለስ ኣየበልኩን፣ ምኽንያቱ ንዓይ ኣይርዳእኒ ዘሎ። ግን ምስ በልኩ ሽዑ ፊልም ተራእያ ዘይተመርዓው መርዓውቲ ክልተ ወዳት ተሐጉሰኒ ማለት እዩ። ክልተ ወዳት ዓበይቲ እዮም። እንዳበኸዩ፣ "እዋይ! እዋይ! ዘይሕማምካ ረስኒ! ዋይ! እንታይ ቲና ወደይ? ዋይ፣ እታ ሰብኣይ እንዲ ከብደይ በሊዕኒ፣ ዋላ ኣነ ኸ? ውይ!" ገለ ኢሎም ዝወፁ፣ "ዘይሕማምካ ረስኒ! ዋይ!" ገለ ገለ ብሉ፣ ዋ! ሽዑ ኣነ ኸ በቃ ተኸይፈ፣ በቃ ሕጉስ ኢለ ገለ ገለ በል፣ ርኢኻ ፊልምኻ ገለ ብለኒ፣ ሚልክያስ ከኣ፣ "ሕጂ ሓደ ሕቶ ሓቲቶምና ኣለዉ" ኢሉኒ። ኣከታቲልኩም ሰለስተ ቀዳም ሰናብቲ ኣከታቲልኩም ክተብሉስ ጊንዳሲ ክዕለኒ ጸኒሑ። እዛ ፊልምስ ፈትዮማ ስለ ዘለዉ እዩስ ሓደ ኮረኔል እዩ ጽሒፉ ርእይቶ ማለት እዩ ብኡ ጌርና ነርና። በቃ እኳ ኣከታቲልኩም ተሪኢኹማ ስድራ ቤት ሒዘ ክመጽእ እየ። ምኽንያቱ እዚኣ ጽብቕቲ ፊልም እያ፣ መሃሪት እያ፣ እዋናዊትን እያ ገለ ኢሉ ጽሒፉ እናሃለካ ርእዮ ገለ ብሉኒ። ዋ፣ ትሕጎስ ዘለኻ ስጋብ ሽዑ ክዳነይ ኣይቀየርኩን ማለት እዩ። ብዙሕ ከም ዝብለካ ዘለኹ ኪዱ ምስ በልኩ ሽዑ ኣብ ጎደና ሓርነት እንዳተዛወርኩ ከለኹ፣ ነዘን ኣዋልድ ሒዛ ሳምራዊት፣ ከምዚኣ ገይራ ሒዛት፣ ካዓ፣ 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 ነ፣ ነ፣ ንዓ ሓርነት፣ ንዓ ሓር ሓወይ ግልግል። ኣይትኸዳን ኢኽን፣ ኣቲ በጃኺ፣ ኣቲ በጃኺ ኢለን ፈርሓ። ብቐዳማይ ንዓይ ደሊኻ ዶ መጺኻ ናይ ሑሴን ካሜራ ሒዝካ? እወ። እንታይ ኢለናኻ? ኖ፣ ኖ፣ የላን ኢለናኒ። ኣይንፈልጣን ኢና ኢለናኒ ኢለ። ይፈልጣን እየን። ትፈልጦ ኢኽን ምሽ? እወ። ደሓን፣ ደሓን፣ ሓንቲ ይብለክን ሓሪ የፈልጦ እንደ ኢሉ። በል፣ በላ፣ እዚ እታ ፊልም ዘይተመርዓዉ መርዓውቲ። ካባኻ ክኣምና ኣይከኣላን እሞ ንገረን ኢለ። እወ፣ ኣነ እየ ደሪሰያ ኢለ። እወይ፣ በላ ሓርነት፣ ሽዑ ዝኣበይኻ እስኪ እንታይ ኮይነ ኢላትኒ። እየ፣ ክነግሮ ዶ ኢለ፣ ደሓን ንገሪ፣ ደሓን ኣጆኽን ኢለ። እንታይ፣ እቲ ሓቀኛ ምስልና እዩ ንገራኒ ኢለ። ሕሙም ናይ ኣእምሮ መሲልና ኢለ። መብዛሕትኡ ሰብ ዝብለኒ እዩ፣ ደሓን ኣጆኽን። ሕጂ ከመይ ርኢኽን? ኣዎ፣ ተሓጒስክን ብፊልመይ? እወ። ሓደ መዓልቲ ደሓን ሻሂ ክንሰቲ ኢና፣ ሒዘልክን። እውይ፣ ኣይትሓዘልና ዝሓወይ ኢላ ሓንቲ ካብአን። ካልእ መዓልቲ ረኺባ ብለካ፣ ብቐዳማይ ኣብ ቅድሚ በዓል ሳምራዊት ክዛረብ ኣይደለኹን እምበር፣ ናተይ ታሪኽ ህይወት እዩ፣ መን ነጊርካ ኢላ። በቃ እንዳበኸየት፣ እንዳበኸየት ብለካ ኣሎ። እዚ ሓደ ካብቲ ዘጋጠመኒ እዩ ማለት እዩ። ስጋብ ጽሉል ዝኸይድ። እታ ናይ ኢምፔርያል ከኣ ናይ ኢምፔርያል ከኣ፣ ሓጎስ እዚኒ ካብ ሃዱእ ዝመጹ ነይሮም ሞጋይሽ። ሓርነት ኢልኒ። ሕጂ ኣብዛ ሓቢልካሲ ናይ 10 ገለ ሲጋራ ተማልኣለይ ኢልኒ። ሕጂ ኣነ ኸኣ ብኢድካ ክቡኻ ኣይክእሉን እዮም ካብ ድኳን። ኣብ ኢምፔርያል እንድሕር ኮይኑ ግን ባኮ እዩ። ሕጂ ናይ ባኮስ ከብሎ ኣይደልን። ተማልኣለይ ኢልኒ፣ ሕራይ ኢለ። ሕራይ ኢለ ሒዘ እንዳመጻኹ ተኺለ ይኣቱ ኣለኹ። ናይ ኢምፔርያል ዘገርመካ እዩ። ተኺለ ይኣቱ ኣለኹስ ክንድዛ ገለ እዩ ዝኸውን። ማናጀር ድዩ ናይቲ እንድዒ ሓላፊ ድዩ ዋላ I don't know። ቀይሕ እዩ መጺኡ እንቋዕ ኣይትረዓኒ። ክትዕሎ ከላ ኣብኡ ከለኹ በቃ ብኣክሽን ዝተረዲእኒ። እዚ እዩ ገለ ኢላ ምልክት ክተብል ገለ ገለ ትዛረብ። ተኺለ ከይደ። እንታይ እሞ ኣነ ኢለ? ሸቃጢ ሽጋራ ትብልዮ ኣለኺ? ሸቃጢ ፉል ትብልዮ ኣለኺ? ኢለ ሓርነት ወረደ በሃል ኣብቲ ኣለኹ። ሕራይ ኣብቲ ኣለኹ ምስ በዓል ሓጎስ እዚ እንታይ ዓይነት ሰብ ምዃነይ ከኣ ጽቡቅ ገይረ ክነግረኪ ገለ። እዮባ ዝብልዎ ኣለዉ ወይተር ነይሩ ዓቢ ሰብኣይ እንዳቦዮ ከይዱ። ትፈልጥዮ ዲኺ እዚ? እዚ ኣንቲ ነዞም ኩሎም ባድላ ተኸዲኖም ዝኸዱ ንባዕሉ ባድላ ዘይክደን እምበር እዚ ዋ እንታይ ከኣ ከለኺ? ንዕ በጃኺ ሕጂ ንዕ ኢለ ክልሙነ ይቕረታ ኣይትሓዘለይ በልዮ ኢሉ። ወይ ከኣ ናብኡ ክወስደኪ። ኖ፣ ኖ፣ ደሓን ንገረላ ገለገለ ብሎ። በቃ ትበኪ እያ ዘላ። ትበኪ በቃ ከም ስርዓት። እቲ ማናጀር ከኣ ተቋይቋ። ዋ ንምንታይ ከይረጋገጽኪ ከምኡ ትብልኒ ገለ ከምዚ ዓይነት ሰብ ገለ ተኾይኑ ኩሉ ረዲእዎ እዩ። ሓርነት እታ ጓልሲ ትበክላ እሞ ንዓ ከይድካ ኣይትሓዝለይ በላ። ና፣ ኖ፣ ናይ ሓዘላኒ እዮብ ኣረዲእካ ዶ? ወዲየ። ኣይትብከይ በላ። እንታይ ዘብክሎ? ዋ፣ ንዓይ እንተዝሃርመኒ ነይሩ። ዋ፣ ብኽያት ኣይኮነን ካልእ እውን መጸ ኢለ። ተዝግስመኒ ነይሩ ሲ፣ ገለ ነገር እውን ክጎድል እያ፣ ንዓኻ ክጉድላ ኢለ። ሕጂ ግን ዋላ ሓደ ዝርክብ የብልናን። ሶሪ በላ ኢልዮ። ጽቡቕ ሓሪ። ኣስማት ዘለወን ዲያሪ እውን ኣለዋኻ። እስኪ ብዛዕባ እዚ እንታይ እዩ ትርጉመን? እዋ፣ ናይታ ዲያርኻ በልዓልካሲ ኣብኡ ከለኹ ኣብቲ ናይ ኢምፐርያል እውን ኣጋጣሚ፣ ከም ዝብለካ ዘለኹ ሲ ምስታ ኣብቲ ገዛ እንተ ዘብል ነይረ ዝኾነ እንተ ዘጋጥመኒ ነይሩ ሲ ሓንቲ ካብተን ወይተራት፣ እታ ክብረት ትብል ድያ ዋላ ግስጋሰ ትብል ዲያሪ እያ ኢለኖ። ድሕሪ ክንደይ ሓንቲ ወይተር፣ እቲ ጽቡቕ ናታ ኸኣ በቲ ሓንቲ ሸቃጢ ፉል ትብለኒ፣ በታ ሓንቲ ኸኣ በቲ ኸኣ ዲያሪ ደዊላስ ሶሪ ሓርነት ኣብ ዲያሪኻ ረኺበያ እሞ ተገድሰካ ስለ ዝኾነት መጽኢኻ ኣብለኒ ኢለያ። ብርሃን እያ ሽማ ከማን እታ ጓል። ሕጂ ከምዚኣ ኢለ ረኺበ። ሕጂ እቲ ኣስማት ኣለዋ። እቲ ኣስማት ምስ ናተይ ዝኸዶ ማለት እዩ። ሕጂ ንኣብነት ግስጋሰ ትብልሲ ኣብ ናይ ጥዕናይ ጽቡቕ ስታይ ምስ ከድኩ፣ ተቢለ ኣብ ሱዳን ምስ ከድኩስ ኣብኡ ዝጽሕፎ ዝነበርኩ ገለ ግስጋሰ ኢለ ሂበያ። ሕጂ ብዙሕ ክዝክረን ኣይክእልን እየ። ነናተን ሽም ግን ኣለወን። ጽቡቕ። ጉዳይ ጥዕና ካብዚ ሎሚ እዋን ከመይ ኣሎ ሓሪ? ጉዳይ ጥዕና ጽቡቕ። ዋላ ሓደ። ብሕልኮ ክውድቕን ክዋደቕን ይኽእል እዩ። ሽግር ዝበሃል የለን። ጽቡቕ ሓሪ። ኣብዚ ሕጂ እዋን ተዋሳእ ተዝብለካ እንታይ ምገበርካ? ምተዋሳእካ ዶ? ኣብዛ መድረኽ እዚኣ፣ ኣብዛ ዘለናያ ስቱድዮ? እዋ። ምመጸልካ ዶ? እዋ። ክመጸለይ ይኽእል እዩ። እስኪ ሓንቲ ተዋስኦ ርእየኒ። እዋ፣ ፈተነ እያ እዚኣስ፣ ብዝኾነ ግን ክኣትዋ እየ። ሓንቲ ጓልሲ ክልተ ንስኻ ማለት እዩ ምስ ክልተ ፖሊስ መፂኻ ኣለኻ ማለት እዩ። ሕራይ ሰላም ንስኻ ዲኻ? እወ። እንታይ ትብ ለኽባጥ 50,000 ናይዛ ጓል ካብ ኣውቶቡስ ካብ ታክሲ ዲኻ ገለ ትወስዶ ምስ ፓስፖርታን ገለ መለን። ኣነ እዋ እወ ንሓለፍ ኣረጋግፁባ መጀመርያ። ኣንቲ መን ሽምካ ሓብቲ? እስኻ ይወሰድካየን እስኻ እንዲኻ እቲ ደራሲ ትበሃል። ዋ ኣንቲ ተጋጊኺ ኣለኺ። ዋ ወይ ንሱ ይኮነን ግዲ። ኣነ ደኣ መን ዲኻ እስኻ? ኣነ እወ ሓርነት ወረደ። እው ካልእ ሰብ እንዲ መሲልኒ ብሽም ደራሲ ኢለ ሶሪ ኣይተሓዘለይ። ንሱ ይኮነን። እዚኣ ናይ ብሓቂ ዘጋጠመትኒ። ናይስ ሓሬ። ኣብ ዝተፈላለዩ ጉዳያት እውን ናይ መርዓ ጥምቀት መሳሊ እውን ኣውሎ ትብል ኢኻ። ብዛዕባ እስኪ። ብጣዕሚ ብጣዕሚ። ናይዚኣ ግን ኣባጋግሳ ዶ ቁሩብ ትንክፍ ከብለልካ? ኣብዚኣ ኣብ ቀሓውታ ከለኹ እየ ዝጅምራ። ሕጂ ከመይ እዩ እንተኢልካኒ፣ ከምዚ ኮፍ ኢልና ገለ ሲ ኣሎ ከምዛ ሓርነት ሲ ስለ ዝስሕቕ ዓው ካዕ ተኢለስ ኩሉ ሰብ ክእከብ ይኽእል እዩ። ምሽ ኣለካ ከምዚ ንሓንቲ እንዳ ሻሂ ሲ ናብ ባር ክቕይራ ይኽእል እየ። ከምዚ ዊስኪ ከም ዝሰትዩ ዘለዉ ክገብር ይኽእል እየ። እቲ ድምፀይ ማለት እዩ። ዓው እየ ዝብል። ሕጂ ኣብ ሓደ ገለ ኣጋጣሚ እንዳበልና ከለና ተረካብ ዘረባ ኣሎ ከም ዝበልኩኻ እቲ ግጥሚ ካብ መጀመርያ ስለ ዝነበረ ቀፂለ እየ ምስቲ ግጣም ገለ መለ። ሕጂ እንታይ ይብለካ ባዕለይ ሳክት ምሂዘ ሽዑ ፊልሞን እንዶ ክብለካ ፊልሞን ልዕሊ ኩሎም እስኻ እንዲኻ ተጥሕሎም እስኻ እንዲኻ ተምሕሎም እስኻ እንዲኻ ተፀብቖም እስኻ እንዲኻ ትኹሕሎም ፊልሞን እንዲኻ ፊልሞን ፊልሞን ልዕሊ ኩሎም ይብለካ። ኣብቲ ባር ከለኹስ 50 ቅርሺ ትበኒ። ንሓደ ኸዓ እስኻ ኸፋሊ እስኻ ኸፋሊ ከማኻ ደሎ እዩ ኣብ ልግሲ ኢድካ ቆሪፅካ ትህብ ንሰብሲ በቃ እካ እብለካ እዛ ዓርከይ ጆሲ ኣንታ እስኻሲ ልዕሊ ኩሉ እንዲኻ ብእውነት ኢለ ስጋቦይ ንዓኻ ይምሕለልካ ገለ ኢለ እስታይ ይገብር ንዕ በቃ ኣብ ፍቕሪ እንድሕር ሃልዩ ነቲ ሰብ ይብሎ ማለት ብከምዚ ሽዑ እቲ ተባርዓት እቲ ወፈያታት እንዳተባብዓኒ መፅዩ ማለት እዩ። ሽዑ ኣብ ሓደ ኣጋጣሚ ዓርከይ ጥምቀት ከይትተርፍ ብለኒ። እዚ ከዓ መማህርተይ እዩ። ጥምቀት ካ ኢለካ ዶክተሬት ኣቢሉ ኣብ ሜዲካል ካብቶም ቀዳሞት ተመረቑ ማለት እዩ። ኣብ ኦሮታ ሜዲካል ዶክተሬት ምስ ኣበለ ብዝለዓለ ነጥቢ ኢኻ ተመሪቑ። ተዝገርመካ ሕጂ መፂኡ ሳሙኤል ወዲ ሓድሽ እዩ ዝበሃል። በዚ ኣጋጣሚ ሰምዓን እንተልዩ ኣሜሪካ ኣሎ ሕጂ። ንሱ መፂኡ ሓርነት ኣብ መመረቕታይ ከይትተርፍ ብለኒ። ሳሙኤል ወዲ ሓድሽ ኣስመራ እዩ። ብትምህርቲ ተመፂኻ ቀዳማይ ምስኡ ከዓ ይወዳደር ነይረ። ሕጂ እቲ ምውድዳር ናቱ ገለገለ ከዓ ናትና ከዓ ኣሎ። ንዘይተመርዓው መርዓውቲ ምስ ረኣኻ መፃሕፍቲ ከይተረፈ ይህበኒ ነይሩ። ወላ እቲ ዘንብቦ እንግሊሽ ከዓ ይትርጉመለይ ነይሩ። ሓንትስ ከምዚ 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 እምቢ በይሉ እቲ ዛንታ ይዕለኒ። ሕጂ ብጣዕሚ ሩኽ ስለ ዝኾንና ኣብ ኩሉ እዩ። ኣብ ኩዕሶ ፀንሓካ፣ ኣብ ምግምጣል ፀንሓካ። ሕጅስ ዋ መመረቕታ ኢልኒ ከይትተርፍ ከዓ ብለኒ። ንሱሌማን ረኺቡ ምስ ሓርነት ምፅኣ ኢኻ ኢልዎ። ሱሌማን ዝክሮ ድዩ ዝክሮ እምበር ብሓንሳብ ተራኺቦም ገለ ከምኡ ኢልኒ። ዘይተማላእኻ ኢልኒ ከማን ሽዑ ከይተበልኩ ኣስመራ በስመራ ኣብቲ ቃሓውታ ዳስ ፀቢቡስ ኮፍ መበልስ ብከምዚ ገለገለ ገለ በቃ ዳስ በቃ ፀቢቡ እቲ ዝሰስርሖ በቃ ኣስመራ በስመራ ሓርነት ብለኒ። ሕጂ ዳንኤል ቡላ ኣሎ ዓርከይ ኣብዚ ጁባ ድዩ ገለ ኣሎ መፂኡ ኣብ ካምፓላ ኣሎ መስለኒ። ንሱ መፂኡ ተዛራባይ። ሕጂ ንሱ ከዓ እንታይ ኣሎ መሲልካ ፅቡቅ ከምዚ ናተይ ግጥሚ ይፈታትን እዩ። ብቀዳማይ ከማን ንርኢ ነይረ ማህደር ነዚ ቃለ መጠይቅ ገብረልካ ምስ በልካ ንሲ ፅብቕቲ ግጥሚ ብኡ ፅሒፍለይ ኣብ ሳዋ ከሎ ዝፀሓፋ ማለት እዩ። ሕጂ ንሱ መፂኡ ዓሪ ዓርገ መሳምን ኣበለ ደኣ እሞ ገለ ግበር እንታይ ኣንታ እቲ ምሸት ምሸት ትብለና ኣንታ ኬፍ እኮ እዩ ዘሎ ነዚ ዘይትውድሶ ዋ ዶክተር እኮ የቢሉ ዶክተር ሜዲካል ዶክተር ብዝለዓለ ነጥቢ ክምረቕ ዋ ሓርነት ገለ ብለኒ። መናዕናይ እስኪ ኣብቲ ድኳን መጀመርያ እሞ ነዛ ንሓፍቱ ክንረኽባ ገለ ኢልና ኣስማት ብሃብኒ ኢለ ሳሙኤል ሓድሽ ትውልዲ ኣሕዋቱ፣ ኣሕዋቱ ከዓ ዳርጋ መብዛሕትኦም ፈልጦም እዮም። ኩሎም ክዓበዩ ዝነኣሱ ብምሉኦም ኣፅሕፍ ኣብለለይ። ኣቦ ሓጎታቱ፣ መወለዱ፣ ዓዱ፣ መፀውዒ ናይቲ ስድራ ቤት ኩለን ነዚአን ሒዘ ኣላ። ስጋብ ሕጂ ከማን ከም ሰነድ ይስኑድ እየ። ካብቶም ብኮምፒተር ዘፅሓፍኩ እያ መፅአ ኮኳ እንዳሰተና ጠቅጠቅ ጠቅጠቅ ኣቢለ ፅሒፈ። እዋ ንዓና ይበል ኢልና። ሕጂ ምፅእ ምስ በልኩ ኩላ ኣረቅኻ ኣሎ፣ ስዋኻ ኣሎ፣ ትብል እያ ኩላ በቃ ሆ ገለ እያ ትብል ዘላ። በዓል ሓይሊ ኣብ ዮሴፍ ከዓ ባንዲ ምፅኦም ገለ ኣቑሑቶም ገይሮም ከዓ ኩልኻ ደራፋይ ከዓ ብምሉእኻ ኣብዚ ከተማ ዘላ ብምሉእ እቲ ሽዑ እዋን ዝነበሩ ደረፍቲ ብምሉኦም መፁ። ኣነ ከዓ ዋ ዓቕመይ ክገብር ኢለ ማይክሮፎን ሒዙ ምስ ኣበልኩ እንታይ መሲሎም ዝሰኸርኩ መሲሎ ኩሉ ሰብ። ሽዑ ማዘሩ ዘይተረጋግአ ኣድዩ ርግፀኛ እየ ከማን ተበሪሃ ሽማ። ወዲ ሓድሽ ሳሙኤል ዶ ክብለካ፣ ወዲ ሓድሽ ኣብ ኩሉ ትገላበጥ፣ እስኻ እንዲኻ ኣክተር፣ እስኻ እንዲኻ ክኢላ፣ እስኻ እንዲኻ ዶክተር፣ ብዝለዓለ ትምረቕ፣ ንኤርትራ ኣስሚኻያ ስሙይ፣ ኣስሚኻያ ላዕሊ፣ እስኻ እንዲኻ ናይዚ ሃገር ክብሪ። ሳሙ ሓወይ፣ ሳሙ ወዲ ሓድሽ፣ ወዲ ሓድሽ እንዲኻ፣ ወዲ ሓድሽ ንጉስ፣ ወዲ ማማ ተበርህ እንዲኻ። ንሕሙም፣ ንጥሙይ ትዕንግል፣ ንሕሙም ትፍውስ። ኣንታ ሳሙ ሓወይ፣ እንቋዕ ኣብቅዓካ፣ እንቋዕ መጎሰካ ተበልኩዎ እብለካ ኣለኹ። እንቋዕ ምስ ጋወኑ ከሎ፣ እንቋዕ እቲ ስታይ ሃረሞ ከምዚ ገመድ ስታይ ምሽ ኣሎ። እንቋዕ ስሒቡ ስታይ ገበሮ። ከም ስርዓት ተዓንቂፉ። እወ ሓረ ሓወይ። ማማ ተበርህ እብላ ኣለኹ። ኣለኹ ዝወደይ፣ ኣለኹ፣ ኣለኹ፣ ኣለኹ። ገንዘብ ዘይተኣደነ፣ ዘይተኣደነ ደቂ ሓውታ መኸየፋት። እወ ሓረ ዓርከይ መማሰይና። ገለ ኢሎም ተዓብሉለይ። ከይድና ኣብታ ባር። ከም ዝብለካ፣ ሕጂ ይሰቲ ዘይኮንኩሲ፣ ምስ ዝኾነ ሰብ ክብሩ እየ ዝሕልወሉ። ዋላ ዘይሰቲ ተኾይነ፣ ማይ ሳሕ ሒዘ ምስኡ እዩ። እተን ዘለዋኒ ከዓ ከም ዝብለካ ዘለኹ ፊሊ ሕጂ ዋላ ተቐይምካኒ ከይትኾን ገዛእቶ ዘይበልካ ኢልካሲ ይዝክር ኣለኹስ፣ ኢደይ ቆሪሰ እየ ዝህብ። ሕጂ ብሎ እዛ ዝብለካ ዘለኹ ምስ ገበርኩ፣ ካብዚኣ ንኣባልኩም ሚኒስትሪ ዜና ሲራክ ሲኮ ክምርዖ ከሎ ናይ እንግሊሽ ጋዜጠኛ፣ ኣብኡ ከዓ ከምታ ዝብለካ ዘለኹ ወዲ ቡላ ከዓ ንዓባ ነዚ ከዓ ገለ ብለኒ። ኣብኡ ኣጋጣሚ በዓል ሚካኤል ተኽላይ ኣይነበሩን እምበር ኣዕሩኽ እዮም ነይሮም። ውፅእ ምስ በሉ እየ ገይረያ እታ ግጥሚ ክህልው ነይርዎም። ጆን ዝበሃል ነይሩ ካሜራማን፣ ወዲ ሽወደን እዩ፣ ኣብ ሽወደን ገለ ዝመፅእ ገለ ንሱ እዩ ነይሩ። ኩሉ መዓልቲ ዋ ንምንታይ ኣብዚ እንዳ ዜና ብዛዕባኻ ከምዚ ወይ ሽዑ ንሽዑ ዝፈጥሮ ኢሉ ኣብኡ ከዓ ተሸለምኩ ከዓ ግደፎ መቑፀሪ ይብሉን። እዚ ሳሚ ዝብለካ ዘለኹ ግን ዘተባብዓን ማለት ሳሙኤል ወዲ ሓድሽ ቀቂድሚ ናይ ጆሲ ኣብኡ ጀሚረ ኢለካ፣ ኣብ ናይ ሲራክ ጀሚረ ምሽ ኢለካ፣ ቀፂለ። ቅድሚኡ ግን እንታይ ገይርለይ መሲልካ? ንዓኻ ዝረሳዕኩልካ። ንኣሕዋቱ ኤዲት ገይሩ ኣወዳዲሮም ኣብቲ ዲፓርትመንት ብሓንሳብ ተመረቑ። ናይ መን ይፅብቕ ግራጁዌሽን ገለ ተባሂሉ። ናይ ሳሙ ቀዳመይቲ ወፂኣ። ዶክተር ኣማኑኤል ኣሎ ሕጂ። ሓዉ ባህሊ ብሽሙ ከማን ኣሎ። ንዞም ዋሪ ዝነበረ ተኾይኑ ዶክተር ኣማኑኤል ከዓ ሓርነት ኢሉ፣ ንደገ ምስ ሰደዳ ኣሕዋቱ ገንዘብ ሰድሉ። ሓርነት ይፈልጡን እዮም። ሓርነት ንደገ እዩ ሰዲድዋ። ሓርነት እዚአን ሃቦ ኢሉ ገንዘብ ሰድለይ። ናይ ብሓቂ እየ ተሓጒሰ። ዋ፣ ኣንታ እሞ ከም ስራሕ ክንሕዞ ኢለ ሽዑ ቁሩብ ፍንሕንሕ ክብል ጀሚረ ኣብ ናይ ሲራክ ከዓ ምስ ገበርኩ። ሕጂ እታ ገንዘብ ሰድለይ ኣብኡ የምስሑኒ፣ ፅቡቕ ገንዘብ ኣብ ጁባ ይህበኒ። ከም ዝብለካ ዝነበርኩ ሽዑ ናይ ባራ ጉዳይ ነይሩ። ገዛ ኣይበልኩም፣ በቃ ዳርጋ ኣቢለ ተቐሳሲነሲ ከብደይ እንዳመላእኹ ገለ መለስ ነዊሕ ከይደለን እየ እተን ገንዘብ ኣቕሲነናን እየን። ሕጂ ብኣ ምስ ረኣየኒ ከዓ ዶክተር ኣማኑኤል ከዓ ክትገልፅ ትኽእል ዶ ሓርነት ከምዚኣስ ደልየ ኢሉ። እዚ መን እዩ ዝብለካ ዘለኹ ዶክተር ሳሙኤል ሓድሽ ከዓ ወዲ ሓድሽ ዓርከይ ከዓ ነዚ ጥራይ ግበረሉ ንኻልእ ግን ከይትገብር ይብለኒ። እዚ ዓርከይ ስለ ዝኾነ ይብለኒ። ሕራይ ንሱ ከዓ ተባርዓት ክበካ እየ ግን እስኪ እቲ ዝነበረ ንገረኒ ኢለ ኣማጭሀት ኢልኒ። ኩሉ እቲ ታሪኹ፣ ኣሕዋቱ፣ ኣተዓባቢኡ ገለ ነጊርኒ። ኣማጭሀት ረጋቢት ፈንዮምለይ እንዳኣተኹ ከለኹ ኢልኒ። ፃዕዳ ረጋቢት እዚ ኣብ ጋብያ ነይረን ፈንዮመን። ሕጂ በዚኣ ይመስል ገለ ኢልና ኣብኣ ከለኹ ከዓ ንዑ ከዓ ግጥም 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 ኣቢለ ኣብ ቦርታ ስቱድዮ ምስታ ኮምፒተር ኮኔክት ገይረ ኣተሓሒዘ እትየ። ናይዚ ከዓ ፅቡቅ ከይዳ። ድሕሩ ናብ ጆሲ፣ ካብኡ ናብ ወዲ ዘኩ ከይደ። ኣብዚ ሕጂ ሙሴ ዘካርያስ እውን ክምስገን ዘለዎ ማለት ስነ ጥበብ ሙዚቀኛ ወይ ድምፃዊ ሙሴ ዘካርያስ ወዲ ዘኩ፣ እሱ ከዓ ኣብኡ ከዓ ፍናን ዝረኸብኮ፣ ከም ስራሕ ምሽ ኣሎ ሒዝየሲ። እስከ በቃ ከምዚ ስራሕስ በቃ ተተባቢዐ። ዋ፣ እንታ እሞ እንታይ ኣሎ ጉርሽ ክንስእል ከለናስ ገለ ኢለ በቃ ስታይ ገይረ። ወዲ ዘኩ እንታይ ኢልኒ? ከይተርፍ ኣብ መርዓይ ደጋጊምለይ። ኣብዚ ባር ሰርጹ ንራኸብ ደጋጊምለይ። ገለ ክትሰርሑ ኣለኩም። ንስኻን ኤርሚልን እሞ ተራኸቡ። ገለ ክትሰርሑለይ። ዳዊት ከዓ ዓርኪ፣ ዳዊት ከዓ ዳይሬክት ክገብረኩም ኣለና። ሕጂ ዳዊት ካብቲ ዓሩኽ መፂኡ ገለ ገለ ክንፈጥር ንኽእል እንዲና። ኣነ ሶሪ ወዲ ዘኩ ኢለ፣ ሸዓ ክትሪኣ ኢኻ ኣነ ዝገብረልካ ኢለ። ናይ ብሓቂ ከዓ ክትሕጎስ ኢኻ ኢለ። ኮይስ ኢልኒ። ኪድ ኢለ። ዓርቢ፣ ቀዳም ዓርኩ ሕልፎት ከይደ ኣብታ ኣርባዕተ ኣስመራ። ሰንበት ናይ ምሸት ምስኡ ክወፍር ነይርኒ ገለ። ኣነ ግን ኪድ ኢለ። ኣቦይ ዘካርያስ ምጽእ ምስ በሉ ዘይርስዖም እቶም ሰብኣይ። ኣስማት በሃቡኒ ኢለ ሂቦምኒ። ኣብ ጎረቤት ድኳን ነይሩ። ጽሕፍ ጽሕፍ ኣቢለ። ኣቦይ ዘካርያስ እሞ ሓንሳብ ዶ ከንብበልኩም ኢለ። መርዓውቲ ገና ይኣትዎም ዘሎ። ሕራይ። ከይትትንክፋ ኢሉኒ ኣቦይ ዘካርያስ፣ መንግስተ ሰማይ የዋርስ። ከይትትንክፋ ዝወደይ፣ እዚኣ ውድእቲ ስራሕ ኢሉኒ። በቃ ኣይትጉድል፣ ኣይትወስኽ፣ ዋላ ወስኽ ተኢሎምኻ ገለ ከይትወስኽ። እዚኣ ክትብላ ኢኻ እወ፣ በቃ ሙሴ በቃ ገሊጽካና ኢሉ። እዚ ኢለ ምጽእ ኢለ። ሕጂ ኣለዉ ኣብቲ መርዓሲ ስታይ ዘይብሉኻና ንኣቱ ሕጂ ንዓ እዛ ግጥሚ ግበራ ኢሉ። ኣቶ ኦርጋን ሒዝለይ ማለት እዩ። ሕጉዝኻ እዮም ገሊኦም ደስ ዘይብሎም ኣሎ። ኣቶ ግን ክሃርም ጸኒሑ፣ ዋ ሓርነት እወ ንዓ ክገብረልካ ኢሉ። እንታይ ክገብረልካ ኢሉ፣ ክላሲካል ኣሰንየኒ ኢለ። ኣቶ ሙዚቀኛ ተዋሳኢን ተኣምር ጌርናያ። ኣብኡ ኸዓ ዘይተኣደነ ገንዘብ ምስ ኣበልኩ፣ ካብኡ ምቹ፣ እዚ መን ኢኻ ትብሎ፣ እዚ ሮቤል ቺና፣ እዚኦም ከዓ ኣብ ዝኾነ መርዓ እንዳጸውዑኒ። ኦዋ፣ ናይ ዳንኤል ተኽለ ሃይማኖት ከዓ ኣብዚ ሕጂ፣ ኣብዚ ንሃለካ ወግዒ። ዳንኤል ተኽለ ሃይማኖት ኣብዚ ሕጂ እንዳኸድኩ፣ እንዳኸድኩ፣ እንዳኸድኩ ከለኹ፣ ኣብ እንዳ ዓንሰባ ሓንቲ፣ ኦ፣ ኖ፣ ኖ። ናብ ዳንኤል ተኽለ ሃይማኖት እንዳተዳለኹ ከለኹ፣ እንዳ ዓንሰባ ከዓ ቀቂድሚ ናይ ዳንኤል ይጽውዑኒ። ኣብኣ ከዓ ሕጂ ነዊሕ ነይሩ። ሎሚ እንዳሕጸርክዎ፣ እንዳጽፈፍክዎ እየ ዝኸይድ። ሽዑ በቃ ትም ኢለ ይጽሕፍ፣ ዋላ ይደጋግሞ እየ ገሊኡ። ሕጂ ኣሰልቻዊ እንዳኾነ ከይዱ ነይሩ። ብዝኾነ ኣብ እንዳ ዓንሰባ ጽቡቕ ገንዘብ ይሕዝ። ካብኡ ናብ ዳንኤል ተኽለ ሃይማኖት ከዓ ብመደብ ይሕዛ ክምርዖ እዩ ገለ ብሉኒ። ምጽእ ኢለ ሽዑ ንመርሃዊ ተወልደ መራ ይነግሮ። ሕራይ ደሓን፣ ባዕሉ መራ፣ መርሃዊ ተወልደስ ከራኽበካ እየ ምስ ዳንኤል ተኽለ ሃይማኖት ብለኒ። መን ዳንኤል ተኽለ ሃይማኖት? ዳንኤል ተኽለ ሃይማኖት። እዚ ኮርሳተረ? እዎ። እንታይ ትብል ኣለኻ? ኢሉ ሽዑ ካብ እዚ ቦልታ ስጳኛ ገለ ተዓዊቱ ኣሎ። እዚ ኮርሳተረ? እዎ። ክምርዖ እዩ ገለ ገለ ኢሉ። ወናይ ምሸት ክንራኸብ ኢና ኢልኒ። ናይ ምሸት ኣነ ኣይመጻእኹዎን። ኣይጠዓመትንን፣ ናተይ ጌጋ። ብዝኾነ ንሳልስቱ ዓርኪ ተዓሚራ እዩ ስለ ዝበሉኒ ተዓሚራ ኣለኹ። ተዓሚራ ኸዓ ብመን ፈልጠካ ተኢልካኒ ብዘይተመርዓው መርዓውቲ። ኣዝዩ መስተማቐሪ፣ ኣዝዩ ንፉዕ እዩ። ኣንታ ተዓሚራ ክረኽበካ ደልየ ገለ ኢለ ንዳንኤል ተኽለ ሃይማኖት የራኽበኒ። ከየበለ ቅድሚ እቲ ቱር ዲ ፍራንስ እየ ዝብለካ ኣሎ ዘሎ። ከየጉደለ ብሙልአን ናይ ሰበይቱን ናቱን ጽሕፍ ኣቢለ። እቲ ስታይ ዝደልዮ ገለ መለ ገለ፣ እንታይ ኢኻ ክትገብር? ዋላ ተዓሚራ ኣይፈልጦን እዩ። እንታይ ኢኻ ክትገብር ገለ ገለ? ክተኹርዕና ኢኹም ማለት እዩ ገለ ገለ ኢልኒ። ንዓበል ምሳና ተድረ ኢልኒስ፣ ኖ፣ ኖ፣ ካልእ መዓልቲ ኢኻ ተድረኒ እንዳ ንዓርከይ። ሕዚ መርዓ ክተድረኒ ኢኻ ጽቡቅ ጌርካ ኢለ። ሕራይ ኢልኒ። መርዓ እንዳተቐራረበ ከሎ፣ ቦልታ ስጳኛ ተዓዊቱ ኣሎ፣ እታ ንቱር ዲ ፍራንስ ነጠብጣብ ማልያ ዝገበራ፣ እንታይ እያ ትብል? ኖ፣ ኖ፣ ኣብ ቅድሚኡ ነይራ። ስማ እባ ዘክረለይ። እታ ንቱር ዲ ፍራንስ ቅድሚ ገለ ተዓዊቱ ነይሩ። ብዝኾነ ናይ እታ ስማ ረሲዓ እምበር ኣብኣ ተወዳዲሩ ምስ መጸ እዩ ንቱር ዲ ፍራንስ ከይዱ ማለት እዩ። ሕጂ ናይ ዳንኤል ተኽለ ሃይማኖት ጽቡቅ ገይረ ክነግረካ ስለ ዝደለኹ። እዚኣ ይብል ኣብ መርዕኡ ቅድሚ ቱር ዲ ፍራንስ፣ ቅድሚ እዛ ዝብለካ ዘለኹ ምባሉ ናይ መፈተኒ እዩ ተዓዊትና። ኣብኣ እታ ዓውሎ ንተዓሚራ ይርእዮ። ዋእ! በል ተስፋታቱ ከዓ ክትፈልጥ ከምዚ እዩ ዝቕፅል ማለት እዩ። መዓት ሕልሚ እዩ ዘሎ። ሕጂ ምስ በዓል መን እዩ? ፍሩም፣ ቶም ሃንግ ዶ ዊንግ ገለ ዝበሃሉ ስማቶም ኣይዝክሮም። እዞም ቱር ዲ ፍራንስ ብርቱዓት ገለ ምስ በዓል ንሶም እዩ ክወዳደር ዘብል ሕልምታቱ፣ ሕልምታትካ ኩላዕ እዩ ገለ ኢልካስ ኣሸኻኽሮ ኢኻ ብለኒ። ምስ ረኣኽዎ ማለት እዩ ተዓሚራ። ሕጂ ተዓሚራስ ከምዚ የስተማቕር ምዃኑ ገለ ማለት እዩ። ድሒሩ ንመርሃዊ ተወልደ መራ ከዓ ነጊሩ ኢኻ። ንሱ ከዓ በቃ ፅቡቅ ከዓ እንታይ ክግበር ከም ዘለዎ ከዓ በቃ ንፉዕ በቃ ገለ ኢሉ ሞራል ሂቦምኒ። ኣብ መርዑ ንኸይድ። ዋ፣ ክነግረካ ኣይክእልኒ። ተሸሊመ። ድባርባ ብድባርባ። ድምፅኻ ኣለኻ፣ ቮካልካ፣ ከም ዝበልኩኻ። ካዕ ካዕ ክትብል ከለኻ፣ ትዛረብ ከለኻ፣ ዓው ስለ ዝብል ገለ ብጣዕሚ ፅቡቕ። ነቲ ዘመናዊ ኣውሎ ኢለ ዝሃብክዎ ሕጂ ካብዚ ባዕለ። ዘመናዊ ኣውሎስ ባዕለ፣ ዘመናዊ ኣውሎ ዝበሃል ሲ የለን። እቲ ናይ ኣቦታትና እንድሕር ኮይኑ ያታዊ፣ ታ፣ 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 ታ ዝብል እዩ። ንበዓል ቶም ሃንግ ካበይ ከምፅኦም? ኪንግ፣ ኪንግ ገለ፣ ኛ ገለ ካበይ ከምፅኦም? ስለዚ እንታይ ዘመናዊ ክገብሮ ኣለኒ? ዘመን ዘምፅኦ ስለ ዝኾነ ገለ። ሕጂ ሕልምታትካ ምስ በዓል ፍሩም እንድዩ፣ ምስ በዓል ኮንታደር፣ ምስኦም እንዲኻ ትወዳደር፣ ተብልፅጋ ሃገር ገለ እንዳበልኩ ኣውሎ ኢለሉ። ድሕሪኡ ይድውለለይ። ኣንታ እንታይ ደኣ ኮንካ ሕፁነት ዘይመፃእካ? ሕጂ ከዓ ይገይሽ ኣለኹ። ብዝኾነ ክትምለስ ዲኻ? ወ፣ የግዲ ገለ ብለኒ። ከይዱ እሞ፣ ዳና ሓወይ ኢለ ከምኡ እንዳለ ተዘረብኮስ፣ ቤቢ ኖኪያ ንእሽተይ ሞባይል እያ ነይራትኒ። ንሳ ሒዘያ ከለኹስ፣ እንታይ እስከ ግጥሚ ግበረለይ ኢልካ ትመፀንስ ሞባይልካ ክወስዳ ኣለኒ። ምሳይ ትቕኒ። እታ ናተይ ከዓ ስኻ እታ ሲም ካርድ ናብ ብኡ ዝሰርሕ በቃ ምዕብልቲ ትበሃል ቴሌፎን የብለይን። ምኽንያቱ ከም ዝብለካ ዘለኹ ናይ ገዛ ስታይ ኣሎ ገለ ገለ ዋላ ሓደ በቃ ኣታዊ ከዓ እቲ ስታይ ክትገዝእ ኢልካ ትሓስብን ኢኻ። ገለ ገፀ በረኸት ተተረኸበ ከምኡ እንዳበልኩ ከለኹ መስፍን ተኽለ ወዲ ተኽለ ወዲ ማይ ተመናይ ዓብዪ ሓውና እዩ። ድውል እንዳበልኩ ከለኹ ግም ምስ በለትኒ፣ ኣታ ክንደይ ትሓምቕ ኣታ፣ ኣታ ሞባይል ዘይትብሎ ኣታ፣ ኣታ ገለ ዋዕ ክብሎ ዶ? ኣታ በሎ እታ ሓርነት እንታይ ኣለዎ ድዩ? ኣብ ኣፍካ ተርፈልካ። በሎ እንዶ። ኣብ መርዑ ሓጒስካኒ እንዳበለካስ፣ ዓዲ ብዓዲ ሓጒስካኒ ኢኻ ሓርነት ሓወይ፣ ባባ፣ ማማ ኩሎም ተሓጒሶም እዮም። ብጣዕሚ ምጻእ ግን ሓደ መዓልቲ። ገለ ብሎ ሓዉ ኣሎ ሳሚ ሽሙ ብፍላይ በቃ ብጣዕሚ በቃ ሳይዝ ክብረኒ ምሻል ክረኽበኒ፣ ክረኽበኒ፣ ኣንታ ኣንታ ካባኻ ዝወፅእ ዘይመስል ገለ ገለ እዩ ዝብለኒ። ኤኒወይ፣ ድውል ኣብለሉ። እንታይ ደኣ ኮንካ ገለ፣ ኣታ ዳና ሓወይ ከሰክፈካ፣ ደሓን ዝኾነት ሞባይል እንዶ ተማልኣለይ ኢለ። ኣይ፣ ኣጆኻ ኣይትሰከፍ። ሞባይልካ ደሊኻ እወ። ካልእ ኸ? ኣነ ሞባይል እየ በቃ፣ ደሓን ደሓን። ኣይትሰከፍ ሞባይልስ ከምጽኣልካ ኢልኒ። ገይሹ መጺኡ። ኣየምጽኣለይን። ኣይጠዓመን ኮይኑ ማለት ኢለ። ሓድሽ ዓመት ነይሩ፣ መሰጅ ልኢኸሉ ገለ ገለ ገለ። እታ ዝበልካኒ ኸኣ ኣይረሳዕኳን፣ ኣጆኻ ገለ ኢሉ ይጽሕፈለይ። በቃ ተስፋ ገብር ገለስ ሃንደበት ሓደ መዓልቲ ብናይ ገዛ ገይሩ መን ይድውለለይ? ተዓሚራ። ድውል ኣብለለይ። ሄሎ፣ ንዓ ኣብዚ ናበይ ክመጽእ? ኣንታ ኣነ ተዓሚረ እየ ዝብለካ ዘለኹ። ኣንታ እዚ ወዲ ሕሙም እዩ። እሞ እንታይ? ኣንታ ዳንኤል ተኽለሃይማኖት ሞባይል ኣምጺእልካ ኣሎ፣ ንዓ ቀልጥፍ ይብለኒ። ሕጂ ብዛ ዝብለካ ዘለኹ ግሪን ገለ ድያ ትብል እያ፣ ኣብኣ ተወዳዲሩ ምስ መጸ እዩ። ንቱር ዲ ፍራንስስ ልምምድ ኣብ ዘካይደሉ ዘሎ ሆቴል ተመሪጾም ንሱን መርሃዊ ቅዱስን። ሕጂ ድሕሩ እዛ ሞባይል የምጻለይ። ኣብ ጋዜጣ ኸኣ ይወጽእ። ኣብታ ጋዜጣ ኸኣ ሻሎ ጌና ክዕውቱ ከም ዘለዉ ገለ ኣብኡ ጽሑፋት ይርኢ ማለት ሲ ጽቡቕ ሞራል ዝህቦም ገለ ካብኣ ሕጂ ይሰርቕ። ሳልሞን ኢንተርቴይንመንት። ሳልሞን፣ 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 ሳልሞን።